ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ፣ ከመይ ተምስዩ? ሰዓት 9 ኮይኑ ንሎሚ ዓርቢ 30 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ዞባ ጋሽ ባርካ ልዕሊ ፍርቂ ሚልዮን ጥሪት ጸረ ሕማም ምቑላዕ ተኸቲበን። ሃገራዊ ሽማግለ ኤርትራውያን ኣብ ፍራንክፈርት ሰፊሕ ህዝባዊ ሰሚናር ወዲቡ። ኣብ ናቕፋ ኣብ ምርባሕ ንህቢ ዘተኮረ ስልጠና ንሓረስቶት ተዋሂቡ። ኣብ እስራኤል ኣብ ሃይማኖታዊ ጽምብል ዝተፈጥረ ጽቕጥቅጥ ብውሕዱ 44 ሰባት ሞይቶም። ኬንያ ክልተ ዓበይቲ መዓስከራት ስደተኛታት ኣብ መፋርቕ 2022 ክትዓጹ ምዃና ኣፍሊጣ። ቻይናን ቪየትናምን ኣብ ዘከራኽር ክፋል ባሕሪ ደቡብ ቻይና ሓባራዊ ልምምድ ኣካይደን። ኣብ ገለ ከባቢታት ዞባ ጋሽ ባርካ ዝተኸስተ ካብ ጥሪት ናብ ሰብ ዝመሓላለፍ ሕማም ምቑላዕ ንምግታእ ቅምሶታት ብምውሳድ ድሕሪ ዝተኻየደ መርመራታት ልዕሊ ፍርቂ ሚልዮን ጥሪት ተኸቲበን። ወኪል ኤሪና ዳዊት መሃንሾ ንዘዳለዎ ጸብጻብ ኤደን ገብረስላሴ ከተቕርቦ እያ። ኣብ ሸውዓተ ንኡስ ዞባታት ጋሽ ባርካ ተርእዮ ካብ ጥሪት ናብ ሰብ ዝመሓላለፍ ሕማም ምቑላዕ ንምግታእን ጥዕና ጥሪት ንምውሓስን ብዝተኻየደ ሰፊሕ ወፍሪ ልዕሊ 500,000 ጥሪት ተኸቲበን። ኣብቲ ዞባ ሓላፊ ጨንፈር ሃብቲ እንስሳ ዶክተር ተኽለዝጊ ተኪኤ ንኤሪና ኣብ ዝሃቦ ሓበሬታ፣ ካብ ንኡስ ዞባታት ኣቑርደት፣ ሎጎ ዓንሰባን ሞልቅን ኣብ ዝተወስደ ቅምሶ ብዝተገብረ መርመራታት ተርእዮ ሕማም ምቑላዕ ኣብ ጥሪት ስለ ዝተረጋገጸ፣ ኣብ ንኡስ ዞባታት ሎጎ ዓንሰባ፣ መንሱራ፣ ኣቑርደት፣ ሞልቂ፣ ፎርቶ ሳዋ፣ ድገን ጎልጅን እቲ ወፍሪ ክታበት ከም እተኻየደ ኣረዲኡ። እዚ ሕማም እዚ ካብ ግዜ ናብ ግዜ ቁሩብ እንዳወሰኸ እንዳወሰኸ ስለ ዝመጸ ክጽናዕ ኣለዎ ተባሂሉ ብዙሓት ንኡሳን ዞባታት እዚ መጽናዕቲ ኣካይድና ኣለና። ካብ ሎጎ ዓንሰባ ጀሚሩ ንኡስ ዞባ ሎጎ ዓንሰባ፣ ንኡስ ዞባ መንሱራ፣ ንኡስ ዞባ ኣቑርደት፣ ንኡስ ዞባ ድገ፣ ንኡስ ዞባ ሞልቂ፣ ንኡስ ዞባ ሻምብቆ፣ ንኡስ ዞባ ፎርቶ ሳዋ ተኻይዱ ኣሎ። ሕጂ ከዓኒ ንኡስ ዞባ ጎልጅ። ዛጊት ኣብዘን ዝጠቐስኩወን ንኡሳን ዞባታት ፍርቂ ሚልዮን እንስሳታት ጤለ በጊዕ ተኸቲበን ኣለዋ። ጎኒ ጎኒ እዚ ሕማም ዕቡድ ከልቢ፣ ፍሮማይን ካልኦት ተመሓላለፍቲ ሕማማትን ንምቁጽጻር ዝዓለመ ክታበት እውን ከም እተዋህበ ዝጠቐሰ ዶክተር ተኽለዝጊ፣ ዛጊት 4,000 ኣቕላባት ጸረ ሕማም ዕቡድ ከልቢ፣ ኣብ ንኡስ ዞባታት ጎልጅን ላዕላይ ጋሽን ድማ ኣስታት 80,000 ጥሪት ጸረ ፍሮማይ ከም እተኸትባ ብምግላጽ፣ ጠንቅን ሳዕቤናትን ካብ ጥሪት ናብ ሰብ ዝመሓላለፉ ሕማማት ብሓፈሻ፣ ሕማም ምቑላዕ ድማ ብፍላይ ንምስራጽ ኣስተምህሮታት ይወሃብ ከም ዘሎ ሓቢሩ። እቲ ካልኣይ ጎኒ ኣስተምህሮ እዩ። ሰባት ዘይፈልሐ ጸባ ንኸይሰትዩ ወይ ከኣኒ ርግኦ ብራሕ ከይፈልሐ ንኸይጥቀሙ ማለት እዩ። እዚ ብጸባ ዝመጽእ ማለት እዩ። ካልኣይ እዚ ምቑላዕ ከዋልዱ ከለዉ ተኽኢሎም ጓንቲ ክገብሩ፣ ተዘይክኢሎም ግን ድሕሪ ምውላድ ኢዶም ብጽቡቕ ገይሮም ብሳሙናን ብታእሽሙን ክሕጸቡ ከም ዘለዎም እንዳመሃርና ንኸይድ ኣለና። ሕጂ እዚ ሕማም እዚ ኣብ ህዝቢ ሰሪጹ ኣሎ። ኣዌርነስ ናይቲ ህዝቢ፣ እቲ ንቕሓት ናቱ ማለት እዩ፣ ኣፍልጥኡ ይብርኽ ኣሎ ካብ ግዜ ናብ ግዜ። ነዚ ሕማም እዚ ኣብ ምቁጽጻር ዓቢ ኣበርክቶ ህልዎ ማለት እዩ፣ ኣፍልጦ ናይቲ ሕብረተሰብ። ዶክተር ተኽለዝጊ ኣብ መወዳእታ፣ ተርእዮ ሕማም ምቑላዕ ንምክልኻል፣ ሕብረተሰብ ብግቡእ ዘይፈልሐ ጸባን ውጽኢቱን ካብ ምጥቃም ክቑጠብ፣ ዝምገቦ ስጋ ብግቡእ ከብስል፣ ከምኡ እውን ምስ እንስሳታት ድሕሪ ዝግበር ምትንኻፍ ኣእዳው ብግቡእ ክሕጸብን ከጽርን ብምዝኽኻር፣ ወነንቲ ጥሪት ጥዕና ጥሪቶም ክከታተሉን ብግቡእ ከኽትቡን ኣተሓሳሲቡ። ሰባት ከኣኒ ዘይፈልሐ ጸባ ሰትዮም ወይ ብራሕ ሰትዮም ወይ ከኣኒ እንስሳ ከቆልዓ ከለዋ ብኢዶም ኣዋሊዶም ብግቡእ ከይተሓጸቡ ስለ ዝምገቡ፣ እቲ ሕማም ናብ ሰባት ሓሊፉ፣ ናብ ደቂ ሰባት ሓሊፉ ሃስያ የውርድ ስለ ዘሎ፣ ብፍላይ ኣብ ንኡስ ዞባ ኣቑርደት፣ ንኡስ ዞባ ሎጎ ዓንሰባ፣ ንኡስ ዞባ ሞልቂ ግዳያት ናይዚ ሕማም እዚ ሰባት ስለ ተረኽቡ እዩ እቲ መጽናዕቲ ዝግበር ዘሎ። ጥርናፈን ውህደትን ኤርትራዊ ዜጋ ንምድንፋዕ ዝተመስረተ ሃገራዊ ሽማግለ ኤርትራውያን ኣብ ፍራንክፈርት ጀርመን ሰፊሕ ህዝባዊ ሰሚናር ወዲቡ። ካብቲ ቦታ ዝበጽሐና ሓበሬታ ኣሎ፣ ፍርቱና ዓንዶም ብመልክዕ ጸብጻብ ከተቕርቦ እያ። ሃገራዊ ሽማግለ ኤርትራውያን ኣብ ፍራንክፈርት ጀርመን ብ25 ሚያዝያ ልዕሊ 6,000 ዜጋታት ዝተሳተፍዎ ሰፊሕ ህዝባዊ ሰሚናር ብማንዛ ኣካይዱ። ኣብቲ ሰሚናር ዶክተር ጊደዎን ኣባይ ኣስመሮም ካብ ሕቡራት መንግስታት ኣሜሪካ ብሕንቆን ሕልኮን ምዕራብ ሰንደልደል ዘይብል ጥቡር መኸተ ብዝብል ቴማ ኣብ ዝሓለፈ ኣስታት 80 ዓመታት ፖለቲካውን ብረታውን ቃልሲ ህዝቢ ኤርትራ ንናጽነት ንምቑጻይ በብመድረኹ ዝተኣልመ ውዲታትን ዝተፈጸመ ሽርሕታትን ብሰፊሑ ድሕሪ ምብራህ ብምሉኡ ብንቑሕን ሓያልን መኸተ ህዝቢ ኤርትራ ከም ዝፈሸለ ገሊጹ። ምስጢር ሓይልን ዓወትን ህዝቢ ኤርትራ ድልዱል ሓድነቱ እዩ ዝበለ ዶክተር ጊደዎን፣ እዚ ጸጋ እዚ መመሊሱ ክኹስኮስ፣ ክኹላዕን ክድራዕን ከም ዝግባእ ኣስሚሩሉ። ብዘይካዚ፣ ኣቦ መንበር ሃገራዊ ሽማግለ ኣብ ፍራንክፈርት ዶክተር ተስፋይ ዓብለሎም፣ ሃገራዊ ሽማግለ ንጥርናፈን ውህደትን ኤርትራዊ ዜጋ ብዝብል ኣርእስቲ፣ ንኣድላይነትን ዕላማን ምምስራት ሃገራዊ ሽማግለ ኣብ ጀርመን፣ ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ድማ፣ ኣብ ህሉው ምዕባለታት ዞባናን ዓለምናን ኣገዳስነት ምሕያል ጥሙር ኤርትራዊ መኸተን ዘተኮረ ሰፊሕ መብርሂ ሂቦም። እዚ ከምዚ ኢሉ እንከሎ፣ ኣብ ዝተፈላለያ ከተማታት ጀርመን ዝቕመጡ ዜጋታት፣ ማዕከን መኸተ ወራር ኣንበጣ ንምስሳን 61,335 ዩሮ ከም ዘበርከቱ፣ ኣወሃሃዲ ሽማግለ ፕሮጀክት መኸተ ወራር ኣንበጣ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ካብዚ ወፈያ እዚ፣ እቲ ኣስታት 25,000 ብኣባላት ሃገራዊ ማሕበር ደቂ ኣንስትዮ ኤርትራ ዝተበርከተ እዩ። ኣብ መደበር ጥዕና መለብሶ ንኡስ ዞባ ሓልሓል ዝተኣታተወ ሓድሽ መሳርሒታት ክትህቦ ዝጸንሐት ኣገልግሎት ኣብ ምምዕባልን ምስፋሕን ዓቢ ኣስተዋጽኦ ገይሩ። እቲ ኣብ ዝሓለፈ ወርሒ መጋቢት ዝተኣታተወ መሳርሒታት ኩነታት ጥዕና ዕሸል ኣብ ማህጸን ዝሕብርን ጥዕና ኣደ ዘነጽርን ከምኡውን ናውቲ ጸሓያዊ ጸዓት ከም ዘጠቓልል ሓላፊ እቲ ትካል ነርስ መወልዳን በየነ ዑቕባስላሴ ሓቢሩ። ቅድሚ እዚ ሓድሽ መሳርሒታት ምትእትታዉ፣ ነበርቲ ናብ ከተማ ከረን ወይ ሓልሓል ተጓዒዞም ኣገልግሎት ይረኽቡ ምንባሮም ዝጠቐሰ ነርስ በየነ፣ ኣብዚ እዋን እዚ ግን ዝደለይዎ ኣገልግሎት ኣብ መደበር ጥዕና መለብሶ ይረኽብዎ ከም ዘለዉ፣ እዚ ድማ ካብ ሃልኪ ግዜን ወጻኢታትን ከም ዘናገፎም ገሊጹ። ኣብ ቀዳማይ ረብዒ ዓመት 2021 ዝተሰላሰለ ንጥፈታት ብዝምልከት ድማ፣ ቁጽሪ ኣብታ መደበር ጥዕና ዝተገላገላ ነፍሰ ጾራት ምስ ተመሳሳሊ ግዜ ናይ 2020 ክነጻጸር እንከሎ፣ ብ42 ሚእታዊት፣ ኣገልግሎት ክትትል ቅድሚ ሕርሲ ብ44 ሚእታዊት፣ ሸፈነ ክታበት ድማ ብ2 ሚእታዊት ክብ ከም ዝበለ ኣፍሊጡ። ብዘይካዚ፣ ኣብ ዓሳው ከባቢታት 2,813 ናምስያ ክዕደል እንከሎ፣ ን7,762 ሰባት ከኣ ጸረ ሕማም ብሊሃርዝያ መድሃኒት ከም ዝተዓደለ ነርስ በየነ ኣፍሊጡ። መደበር ጥዕና መለብሶ ኣገልግሎት ክትትል ቅድምን ድሕረን ሕርሲ፣ ጥዕና ፍርያምነት፣ መርመራ HIV ኤድስ፣ ክንክን ተመሓላለፍትን ዘይተመሓላለፍትን ሕማማት፣ ኣገልግሎታት ፋርማስን ላቦራቶርን፣ ክታበት፣ ውሁድ ክትትል ሕማማት ቆልዑን ዕብየቶምን፣ ከምኡውን ሕክምና ዓባይ ሰዓልን ካልእን ትህብ። ቤት ጽሕፈት ሕርሻ ኣብ ንኡስ ዞባ ናቕፋ ዘመናዊ ኣገባብ ምርባሕ ንህቢ ንምትእትታውን ሞያዊ ዓቕሚ ሓረስቶት ንምዕባይን ኣብ ምርባሕ ንህቢ ዘተኮረ ስልጠና ወዲቡ። እቲ ብክኢላታት ዝተዋህበ ስልጠና ንዝጸንሐ ልምዳዊ ኣጠቓቕማ ብስነ ፍልጠታዊ ኣገባብ ብምድንፋዕ፣ ኣፍራይነት ሓረስቶት ብምኽዕባት ምህርቲ መዓር ብዓይነትን መጠንን ክብ ንምባል ዝዓለመ እዩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ ዓሊ፣ እዚ ብውሱን ቁጽሪ ተጀሚሩ ዘሎ ስልጠና ኣብ መጻኢ ብሰፊሑ ክድፍኣሉ ምዃኑ ብምሕባር፣ ኣርባሕቲ ንህቢ ወሲዶሞ ዘለዉ ስልጠና ኣብ ንጥፈታቶም መሰረታዊ ለውጢ ከም ዘምጽኣሎም እምንቶኡ ገሊጹ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ እስራኤል ትማሊ 29 ሚያዝያ ኣብ ሃይማኖታዊ ጽምብል ብዝተፈጥረ ጸቕጢ ብውሕዱ 44 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ሰሜናዊ ሸነኽ እታ ሃገር ዘጋጠመ ሓደጋ ህሱያት ዝርከቦም ብዙሓት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል እዩ ዝእመት ዘሎ። መንግስቲ እስራኤል ኣብቲ ሃይማኖታዊ በዓል ዝሳተፉ 10,000 ሰባት ጥራይ ኣፍቂዱ ምንባሩ፣ እንተኾነ ግና ልዕሊ 30,000 ከም ተሳተፉ ተገሊጹ። ቀዳማይ ሚኒስተር በንያሚን ነታንያሁ ኣብ ስርሒት ምድሓን ህይወትን ምውሓስ ጸጥታን ዝሳተፉ ልዕሊ 5,000 ኣባላት ፖሊስ ኣብቲ ቦታ ኣዋፊሩ ኣሎ። ኬንያ ኣብ መሬታ ንዝርከቡ ክልተ ዓበይቲ መዓስከራት ስደተኛታት ኣብ ወርሒ ሰነ 2022 ክትዓጽዎም ምዃና ብ29 ሚያዝያ ብወግዒ ኣፍሊጣ። ኣብቶም መዓስከራት ዝበዝሑ ዜጋታት ሶማልያን ደቡብ ሱዳንን ዝርከብዎም ኣማኢት ኣሽሓት ስደተኛታት ከም ዘለዉ ዝገለጸ መንግስቲ ኬንያ፣ ውድብ ሕቡራት ሃገራት እቲ መዓስከር ቅድሚ ምዕጻዉ ንምውጋኖም ክሰርሕ ኣቐዲሙ ጸዊዑ እዩ። እቶም መዓስከራት ንጸጥታ ሃገሩ ስግኣት ኮይኖም ከም ዘለዉ እዩ መንግስቲ ኬንያ ብተደጋጋሚ ክገልጽ ጸኒሑ። ኬንያ ብፍላይ ነቲ ኣብ 1991 ዝተደኮነ ብደረጃ ዓለም ዝዓበየ መዓስከር ስደተኛታት ዳዳብ ክትዓጽዎ ምዃና እያ ከተጠንቅቕ ጸኒሓ። ኣብ መንጎ ሓይልታት ጸጥታ ኪርጊስታንን ታጃኪስታንን ብዝተኻየደ ዶባዊ ምስሕሓብ ዝመንቀሊኡ ምልውዋጥ ተኹሲ ሰብኣዊ ክሳራ ወሪዱ። በቲ ትማሊ 29 ሚያዝያ ዝተኻየደ ምልውዋጥ ተኹሲ ብውሕዱ ኣርባዕተ ሰባት ከም ዝተቐትሉን ዓሰርተታት ከም ዝቖሰሉን እቲ ሓበሬታ ኣፍሊጡ። እቲ ግጭት ኣብ ዝሓለፈ ቀረባ ዓመታት ኣብ መንጎ ሰራዊት ክልቲኤን ሃገራት ካብ ዝተኻየደ ተመሳሳሊ ፍጻመ ዝሓየለ ምዃኑ ጸብጻባት ሓቢሮም። እዚ ሓድሽ ግጭት ናብ ወግዓዊ ወተሃደራዊ ረጽሚ ከይልሕም ተሰጊኡ እኳ እንተነበረ፣ ሰብ መዚ ክልቲኤን ሃገራት ብዘካየድዎ ርክብ ስምምዕ ምቁራጽ ተኹሲ ከም ተገብረ ይግለጽ ኣሎ። ኣስታት ሓደ ሲሶ ካብቲ 984 ኪሎ ሜተር ዝንውሓቱ ዶብ ኪርጊስታንን ታጃኪስታንን ብግቡእ ዘይተሓንጸጸን ኣከራኻርን ምዃኑ እዮም ጸብጻባት ዘመልክቱ። ኣብ ብራዚል ኣብ ዝሓለፈ 24 ሰዓታት ጥራይ ልዕሊ 3,000 ሰባት ብኮሮና ቫይረስ ከም ዝሞቱ ጸብጻባት ሚኒስትሪ ጥዕና እታ ሃገር ሓቢሮም። እቲ ኣሃዝ ኣብታ ሃገር ንጠቕላላ መጠን ሞት ናብ ልዕሊ 400,000 ክብ ከም ዘበሎ እቶም ጸብጻባት ብተወሳኺ ኣፍሊጦም። በዚ ድማ ብራዚል ብሰንኪ ኮሮና ቫይረስ ብዝሰዓበ መጠን ሞት ንኣሜሪካ ተኸቲላ ኣብ ካልኣይ ደረጃ ተሰሪዓ ትርከብ። ኣብ ብራዚል መስርሕ ምዕዳል ክታበት ጸረ ኮቪድ-19 ብጽቡቕ ይግስግስ ከም ዘሎ ኣብ ዝሕበረሉ ዘሎ እዋን፣ ሰብኣዊ ክሳራታት ምውሳኹ ኣብ ልዕሊ መንግስቲ እታ ሃገር ከቢድ ሻቕሎት ፈጢሩ ከም ዘሎ እዩ ዝሕበር። ብመሰረት ጸብጻባት፣ 13 ሚእታዊት ካብ ጠቕላላ ብዝሒ ህዝቢ ብራዚል ናይ ቀዳማይ እብረ ክታበት ከም ተዋህበ ተፈሊጡ። ብደረጃ ዓለም ልዕሊ 151 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 3.1 ሚልዮን ድማ ሞይቶም እዮም። ሓለዋ ባሕሪ ቻይናን ቪየትናምን ኣብቲ ንክልቲኣን ሃገራት ዘከራኽር ክፋል ባሕሪ ደቡብ ቻይና ሓበራዊ ልምምድ ኣካይዶም። እቲ ካብ 26 ክሳብ 28 ሚያዝያ ዝተኻየደ ኮለላን ዳህሳስን ዘጣመረ ልምምድ፣ ብቐንዱ ኣብ ወሽመጥ በይቡ ንዝካየድ ንጥፈታት ምግፋፍ ዓሳ ኣብ ምቁጽጻርን ግቡእ መምርሒታት ከም ዝኽበር ኣብ ምርግጋጽን፣ ከምኡውን ንጥፈታት መጓዓዝያ ባሕሪ ኣብ ምክትታል ዘተኮረ ምንባሩ ተገሊጹ። ሰብ መዚ ሓለዋ ባሕሪ ክልቲኤን ሃገራት ኣብ ዝሃብዎ መግለጺታት፣ እዚ ኣካል ናይቲ ካብ 2006 ጀሚረን ዓመታዊ ዘሰላስልዎ ተመሳሳሊ ንጥፈታት ምዃኑ ብምጥቃስ፣ ፍልልያት ኣብ ምጽባብ ከምኡውን ግቡእን ንኣከባቢ ዘይሃስን ተጠቃምነት ጸጋታት ባሕሪ ኣብ ምርግጋጽ ልዑል ኣገዳስነት ከም ዘለዎ ሓቢሮም። ኣብ መንጎ ኣብቲ ስትራቴጂካዊ ማያት እጀታ ከም ዘለወን ዝምጉታ ሃገራት ተመሳሳሊ ልምምዳት ምክያድን ምዕዛዝ ሽርክነትን ምትሕብባርን ንዘሎ ፍልልያት ኣብ ምጽባብን ሓባራዊ መረዳእታ ኣብ ምዕባይን ልዑል ኣገዳስነት ከም ዘለዎ እዮም ምስቲ ከባቢ ቅርበት ዘሎም ተንተንቲ ዝሕብሩ። ሓለዋ ባሕሪ ቻይና ኣብ ዝሓለፈ ሰሙን እውን ምስ ደቡብ ኮርያ ተመሳሳሊ ልምምድ ከም ዘካየደ ጸብጻባት ይገልጹ። ኣብ ደቡባዊ ክፋል ሕቡራት መንግስታት ኣሜሪካ ዝተኸስተ ብበረድን ንፋስን ዝተሰነየ ዝናብ ዝዓብለሎ ኩነታት ኣየር ንዋታውን ኣከባቢያውን ዕንወት ኣውሪዱ። በቲ ሕማቕ ኩነታት ኣየር ኣብ ክፍላተ ሃገር ቴክሳስ፣ ኦክላሆማን ሉዊዚያናን ኣስታት 20 ሚልዮን ሰባት ብኣሉታ ከም ተጸልዉ ዝሓበሩ ጸብጻባት፣ መስመራት መጓዓዝያ ጽርግያ ከም ዘዕለቕለቓን ሓያሎ ኣዕኑድ ኤሌክትሪክ ከም ዝወደቐን ተሓቢሩ። ብዘይካዚ ኣብ ከተማ ሂውስተን ኣብያተ ትምህርቲ ክዕጾ ከም እተገደደ ዝጠቐሱ ጸብጻባት፣ ሓያሎ ምምሕዳራት ከባቢ ቴክሳስ ናይ ዕልቕልቕን ውሕጅን ሓደጋ መጠንቀቕታ ከም ዝኣወጃ ኣፍሊጦም። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ከም ዘሎ ዝገለጹ ሰብ መዚ ሲቪላዊ ድሕነት ኣሜሪካ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ፖርቱጋል ብደረጃ ዓለም ዝነውሐ ተንጠልጣሊ ናይ ኣጋር ድልድል ደኪና። እዚ ኣብ ሰሜናዊ ክፋል ፖርቱጋል ዝተደኮነ 516 ሜትሮ ዝንውሓቱ ድልድል ኣብ 175 ሜትሮ ብራኸ ዝተንጠልጠለ ምዃኑ ተገሊጹ። እዚ ንኽዛዘም ኣስታት 2 ዓመታት ዝወሰደ ድልድል ኣብ ምዕባለ ጽላት ቱሪዝም ፖርቱጋል እወታዊ ጽልዋ ከም ዝህልዎ ሰብ መዚ እታ ሃገር ሓቢሮም። ኣብ 2017 ኣብ ስዊዘርላንድ ዝተደኮነ 494 ሜትሮ ዝንውሓቱ ተመሳሳሊ ድልድል ብንውሓቱ ቀዳማይ ደረጃ ሒዙ ምጽንሑ ይፍለጥ። ዝኸበርኩም ተኸታተልቲ፣ ዜና ተፈጺሙ ኣሎ። ምስ ተረፉ መደባትና ሰላም።